ተኸታተልቲ መደብና፣ ንሎሚ ዝበልናዮ ትንታነ ስፖርት ኣለና። ሰናይ ምክትታል። ሮማ ኣንጻር ባርሳ ዘመዝገበቶ ታሪኻዊ ዓወት ትደግሞ ዶ ወይስ ብገፊሕ ግን ከኣ ዘየቕስን ተዓዊታ ዘላ ሊቨርፑል ናብ ዝቕጽል መድረኽ ትሰግር? ብሰሉስ ኣብ መንጎ ሊቨርፑልን ሮማን ዝተኻየደ ግጥም ቀዳማይ እግሪ ፍርቂ ፍጻመ ብዓወት ሊቨርፑል 5 ብ2 ከም ዝተዛዘመ ተኸታቲልኩም ኣለኹም። ኣብዚ ምሉእ ዓብላልነት ሊቨርፑል ዝተራእየሉ ግጥም፣ ሊቨርፑል ብመገዲ እቲ እንኮ ንደገፍቲ ክለቡ ብሓጎስ ዘሰራስሮም ዘሎ ግብጻዊ ሰላሕ ኣቢላ ብልጽቲ ሸቶ ረኺባ። ኣይጸንሐን፣ ሕጂ እውን ሰላሕ ንብሉጽነቱ እተጉልሕ ትነኣድ ጎል ኣብ ሰኪዐት ሮማ ኣቐመጠ። ተጻወትቲ ሮማ ዕድላት ንምፍጣር ላዕልን ታሕትን ክብሉ እኳ እንተጀመሩ፣ ክሰልጦም ግን ኣይከኣለን። ብኣንጻሩ ደኣ ሊቨርፑል ብመገዲ ማነን ፈርሚኖን ሰለስተ ጎላት ብምርካባ መሪሕነታ ናብ 5 ብ0 ክብ ኣበለቶ። ድሒሮም ዝተበራበሩ ሮማ ኣብ መበል 81 ደቂቕ ካብ ዜኮ፣ ኣብ መበል 85 ደቂቕ ድማ ካብ ፔሮቲ ክልተ ተስፋ ዝህቦም ጎላት ብምርካቦም ጸወታ ብዓወት ሊቨርፑል 5 ብ2 ተዛዚሙ። ሊቨርፑል በዛ መዝጊባቶ ዘላ ገፊሕ ዓወት ናብ ፍጻመ ክትሓልፍ ዓቢ ተኽእሎ እኳ እንተሃለዋ፣ እዚ መድረኽ ከቢድ ብምዃኑ ግን ዕጫ ባርሳ ከይበጽሓ ኣብ ካልኣይ እግሪ ኣዝዩ ጥንቁቕ ዝኾነ ስልቲ ሒዞም ክቐርቡ ክግደዱ እዮም። ካልእ ኣብ ጸወታ ሕልፊ ኩሎም ደሚቑ ዘምሰየ ግብጻዊ መሓመድ ሰላሕ እዩ። ክልተ ጎላትን ክልተ ቀረብ ንጎላትን ዝገበረ፣ ብቕዓቱ ካብ ግዜ ናብ ግዜ እናሓደረ ዝውስኽ ዘሎ ሰላሕ ኣብዚ ዓመተ ስፖርት መበል 10ይቲ ሸቶ ናይ ሻምፒዮንስ ሊግ ኣመዝጊቡ። በዚ ዘለዎ ብቕዓት ምስ ዝቕጽል ድማ ብዙሕ ክብረ ወሰናት ክሰብር ከም ዝኽእል ኣርእዩና ኣሎ። እሞ ኸ ደኣ እቲ ንባርሳ ግዳይ ዝገበረት ሮማ ኣብ ሊቨርፑል ትደግሞ ዶ ወይስ እታ ከም ሴፍ ዝብልዑ መስመር ምጥቃዕ ወኒና ዘላ ሊቨርፑል ዓወታ ዓቂባ ኣብ ፍጻመ እንርእየን? ልዑል ትጽቢት ተነቢርዎ ኣብ ስታድዮም ኣሊያንዝ ኣሬና ዝተኻየደ ግጥም ሙኒኽን ማድሪድን ብዓወት ማድሪድ 2 ብ1 ተዛዚሙ። እዚ ዘይከም ትጽቢት ዝተነብሮ ኣዝዩ ዝሑል ዝነበረ ጸወታ ብዓብላልነት ባየር ሙኒክ ጀሚሩ። ጸወታ 5 ደቓይቕ ምስ ተላዕሎ ግን ምኩር ተጻዋታይ ኣርያን ሮበን ብምጭብባጥ ጭዋዳ ብቲያጎ ኣልካንታራ ክቕየር እዩ ተገዲዱ። ሚዛን ናይቲ ጸወታ ብመጠኑ ተቖጻጺሮም ዝነበሩ ሙኒክ ናብ ልዳት ማድሪድ ተደጋጋሚ ክጽግዑ እዮም ተራእዮም። ከም ውጽኢቱ ድማ ብመገዲ ውልዶ ተኸላኻላይ ኪሚቺ ሸቶ ብምምዝጋብ ንጸወታ 1 ብ0 መርሕዎ። ሕጂ እውን ዕድል ዘይገበሩ ሙኒክ ንጉልቡት ተኸላኻሊ ቦቲኣን ብምጭብባጥ ጭዋዳ ከሰርዎ። ኣቐዲሞም ንቐንዲ ተሰለፍታ ዝኾኑ ኒውየር፣ ኣላባ፣ ቪዳልን ከሲራ ዝነበረት ሙኒክ ኣብ ርእሲ ዘላታ ተወሰኸታ ኮነቶም። ናይ ዕረፍቲ ግዜ ቅድሚ ምእኻሉ ማድሪድ መገዲ ብራዚላዊ ማርሴሎ ትነኣድ ጎል ብምርካባ ንዕረፍቲ 1 ብ1 ኣምርሓ። ድሕሪ ዕረፍቲ ዚዳን ንኢሴኮ ብኣሰንዮ ቀይሩ ድሕሪ ምእታው ነታ ኣገደስቲ ጸወታ ከሲራ ዝነበረት ሙኒክ ጸቕጢ ክገብረላ ፈቲኑ እዩ። ከም ዝሓሰቦ ጸወታ ክቆጻጸሮ እኳ እንተዘይከኣለ፣ ሓንቲ ኣገዳሲት ሸቶ ብምርካቡ ግን ጸወታ ብዓወት ማድሪድ 2 ብ1 ዛዚምዎ። እዚ ውጽኢት ንማድሪድ ዘርብሕ እኳ እንተኾነ፣ ብዝሓለፈ ጸወታታት ምርኩስ ብምግባር ግን ንኽልቲኤን ክለባት ኣብ ካልኣይ እግሪ ማዕረ ዕድል እዩ ክህልወን። ማድሪድ ኣብዚ ግጥም ንወሳኒ ተጻዋታያ ዳኒ ካራቫል ብመጉዳእቲ ከሲራቶ እያ። እዚ ከምዚ ኢሉ እንከሎ፣ ሎሚ ኣብ መንጎ ኣርሰናል ኣንጻር ኣትለቲኮ ማድሪድ ናይ ፍርቂ ፍጻሜ ዩሮፕያን ሊግ ጸወታ ክካየድ እዩ። ኣርሰናል ኣብ ፕሪምየር ሊግ ሻድሻይ ተርታ ተሰሪዓ ብምህላዋ፣ እታ እንኮ ዘላቶም ኣማራጺ ብዩሮፕያን ሊግ ኣቢላ ናብ ሻምፒዮንስ ሊግ ቦታ ንምውሓስ እዩ። እዚ ክውን ንምግባር ድማ ሎሚ ንኣትለቲኮ ክትረትዓ ክትሕተት እያ። በቲ ካልእ ሸነኽ ድማ ኣርሰን ቬንገር መወዳእታ ዓመቱ የሰልጥን ምህላው ነዛ ዋንጫ መፋነዊት ክትኮኖ ተጻወትቲ ኣርሰናል ዝከኣል ከበርክቱ ክግደዱ እዮም። ክቡራት ተኸታተልትና፣ ሎሚ ዝበልናዮ መደብ ስፖርቲ እዚ ዝተኸታተልኩሞ እዩ ነይሩ። ንዝያዳ ዜናታት ስፖርትን ካልእ መሃርን ኣዘናጋዕን መደባት ንምክትታል ተኻፈልቲ መደብና ክትኮኑ እንዳዓደምና፣ ሸር፣ ላይክ ክትገብሩልና፣ ዘለኩም ሓሳባት ይኹን ሃናጺ ርእይቶ ክትህቡና ብትሕትና ንሓትት። ሰሰናዩ።